ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ሎሚ ረቡዕ 12 ሰነ ቀትሪ ዝተዳለወ ሓፈሻዊ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ተራ መንእሰያት ኣፍሪቃ ኣብ ምዕቃብ ሰላምን ጸጥታን ምዕዛዝ ዝዓለመ ዓውደ ዘተ ኣብ ኣስመራ ተኻይዱ። ኣህጉራዊ መዓልቲ ፊስቱላ ኣብ መንደፈራ ተዘኪራ። ኣብ ንኡስ ዞባ ናቕፋ ዝናብ ኣብ ትሕተ ቅርጺ ሕርሻን ጥሪትን ጉድኣት ኣውሪዱ። ስዑድያ ብዕጡቓት ሓይልታት ሑቲ ንዝተኻየደ ፈተነ መጥቃዕቲ ሰብ ኣልቦ ነፈርቲ ኣበርዒና። ሓይልታት ምክልኻል ሶርያ መጥቃዕቲ ሚሳይል እስራኤል ከም ዘበርዓኑ ኣፍሊጦም። ንምውጻእ ብሪጣንያ ኣመልኪቱ ሓድሽ ዝርርብ ከም ዘይካየድ ኮሚሽን ኤውሮጳዊ ሕብረት ኣፍሊጡ። ዝርዝራት ዜና። ተራ መንእሰያት ኣፍሪቃ ምዕቃብ ሰላምን ጸጥታን ንምዕዛዝ ዝዓለመ ዓውደ ዘተ ኣብ ኣስመራ ተኻይዱ። ጋዜጠኛ ሃብቶም ፍረዝግን ዘዳለዎ ዜናዊ ጸብጻብ ግረመስቀል ገረዝግሄር ከቕርቦ እዩ። ተራን ኣበርክቶን መንእሰያት ኣፍሪቃ ኣብ ምዕቃብ ሰላምን ጸጥታን ንምዕዛዝ ዝዓለመ ካብ 15 ሃገራት ምብራቕ ኣፍሪቃ ዝመጹ መንእሰያት ዝተሳተፍዎ ዓውደ ዘተ ብ10ን 11ን ሰነ ኣብ ኣስመራ ሆቴል ኣስመራ ፓላስ ተኻይዱ። ኣብ ሚኒስትሪ ጉዳያት ወጻኢ ሓላፊ ክፍሊ ጠረጴዛታት ኣቶ ኢብራሂም ዑስማን ኣብ ዘስምዖ ቃል፣ ቴማን ዕላማን ናይቲ ርክብ ነዚ ብግጭታት ክሳቐ ዝጸንሐ ዞባና ኣገዳሲ ምዃኑ፣ መንእሰያት ድማ ኣብ ምርግጋጽ ሰላምን ርግኣትን ወሳኒ ግደ ስለ ዝህልዎም፣ ንመንእሰያት እዚ ዞባ ናብ ሓደ መረዳእታ ዘብጽሕ ናይ ዘተ መኣዲ ምውዳብ ኣገዳስነቱ ዕዙዝ ከም ዝኾነ ኣስሚሩሉ። ብውህደት ምስራሕ ዘላቒ ዓወት የምጽእ ዝበለ ኣብ ኮሚሽን ሕብረት ኣፍሪቃ ሓላፊ ምክልኻል ግጭትን ቅድመ መጠንቀቕታን ኣምባሳደር ፍረድ ንጎጋ፣ ተሳተፍቲ በብወገኖም ኣብ ሃገሮም ንሰላምን ጸጥታን ዝጉስጉስ ውዳቤታት ዝመርሑ ስለ ዝኾኑ፣ ተመክሮታቶምን ኣፍልጦኦምን ክለዋወጡ ባይታ ዘርሑ ዕድል ከም ዝኾነ ኣገንዚቡ። ኣብቲ ኣጋጣሚ ምክልኻልን ምፍታሕን ግርጭታት፣ ስርሒታት ደገፈ ሰላም፣ መደባት ልምዓትን ዳግመ ህንጻን ድሕሪ ግርጭት፣ ጉዳያት ጾታዊ ኣረኣእያ፣ ሰብኣዊ ሓገዛት፣ ክሊማዊ ለውጢ፣ ዶብ ሰገር ውዱብ ገበናት፣ ቀርሰናን ጸጥታ ባሕርን፣ ጎነጽን ጥሩፍነትን፣ ከምኡውን ፖሊሲታት ሕብረት ኣፍሪቃን ኢጋድን ኣብ መንእሰያት፣ ምትእትታው መንእሰያት ኣብ ምዕቃብ ሰላምን ጸጥታን ኣብ ዝብሉን ካልኦትን ዛዕባታት መግለጽታት ቀሪቦምን ዘተ ተኻይዱሎምን። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ ኣፍሪቃውያን መንእሰያት ብመንጽርቲ ዘለዎም ብድሆታት ዕድላት እውን ስለ ዘለዎም፣ ነዚ ዕድላት እዚ ብዝግባእ ንምምዝማዝ ኣብ መንጎኦም ዝግበር ተመክሮ ናይ ምልዋጥ መደብ ኣፍልጦኦምን ንቕሓቶምን ዘዕቢ ምዃኑ ኣብሪሆም። መብዛሕትአን ሃገራት ኣፍሪቃ ሃይማኖታዊ፣ ፖለቲካዊ፣ ቀቢላውን ካልእን ፍልልያት ብዝጠንቁ ቀጻሊ ግጭት ክሕመሳ ከም ዝረኣያ ዝጠቐሱ እቶም ወሃብቲ ርእይቶ፣ እተን ሰላምን ርግኣትን ዝዓቀባ ሃገራት ብኸመይ መንእሰያተን ካብ ጸቢብ ኣጠማምታ ኣውጺአን ንሰላምን ርግኣትን ብሓላፍነት ከም ዝሰርሑ ከም ዝገበራ ተመክሮአን ብምክፋል፣ ንራእይ ኣፍሪቃዊ ውህደት ክውን ኣብ ምግባር ዝሕግዝ ስነ ሓሳባት ምስፍሕፋሕ ከም ዝከኣል ጽኑዕ እምነቶም ገሊጾም። ተሳተፍቲ ናይቲ መደብ ጥንታዊ ህንጻታት ከተማ ኣስመራ ንምዕዛብ ዑደት ኣካይዶም። ብደረጃ ዓለም ዓመታዊ ክሳብ 100,000 ኣዴታት ብፌስቱላ ከም ዝጥቅዓ፣ መዓልታዊ ድማ ልዕሊ 800 ኣዴታት ምስ ሕርሲ ብዝተኣሳሰር ጥዕናዊ ጸገማት ከም ዝሞታ ጸብጻብ ውድብ ሕቡራት ሃገራት የነጽር። ትማሊ 11 ሰነ ኣብ ከተማ መንደፈራ ዝተዘከረት ኣህጉራዊ መዓልቲ ፌስቱላ ድማ፣ እዚ ጥዕናዊ ጸገም ዝያዳ ቆላሕታ ክወሃቦ ብዘዘኻኽር ትሕዝቶ ተዘኪራ። ንጸብጻብ ወኪል ኤሪና ሸዊት ገብረብርሃን፣ ሻም ተወልደ። ኣህጉራዊ መዓልቲ ፊስቱላ፣ ፊስቱላ ከብቅዕ ብሓባር ንስራሕ ብዝብል ቴማ 11 ሰነ ኣብ ከተማ መንደፈራ ተዘኪራ። ኣብቲ ሰብ መዚ መንግስቲ ኤርትራን ሓለፍቲ ትካላት ውድብ ሕቡራት ሃገራት ኣብ ኤርትራን ዝተረኽብሉ መደብ፣ ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ ጸብጻባት ውድብ ሕቡራት ሃገራት ከም ዘነጽሮ፣ ብደረጃ ዓለም ዓመታዊ ካብ 50,000 ክሳብ 100,000 ኣዴታት ብፊስቱላ ከም ዝጥቅዓ፣ ግቡእ ሕክምናዊ ፍወሳ ዝረኽባ ግን ኣስታት 15,000 ጥራይ ምዃነን ብምጥቃስ፣ እዚ ጥዕናዊ ጸገም እዚ ብፍላይ ኣብተን ኣብ ምምዕባል ዝርከባ ሃገራት ዕቱብ ቆላሕታ ተነፊግዎ ምጽንሑ ሓቢራ። ንጠንቅታት ፊስቱላን ነቲ ጥዕናዊ ሽግር ዘቃልዑን ጸገማት ብዝርዝር ዝገለጸት ሚኒስተር ኣሚና፣ ክንከላኸሎን ክንፍውሶን ብእንኽእሎ ጠንቂ እትሳቐ ኣደ ክትህሉ ስለ ዘይብላ፣ መጸበዪ ሓራሳት ኣብ ኩለን ትካላት ጥዕና ምውዳድ፣ ኣብ ሆስፒታላት ኣገልግሎት ህጹጽ መጥባሕቲ ኣብ ግዜ ወሊድ ድሉው ከም ዝኸውን ምግባር፣ ከምኡውን ደቂ ኣንስትዮ ዕድል ትምህርቲ ከም ዝረኽባን ኣብ ትምህርቲ ከም ዝደፍኣን ምጽዓር ካብቲ ኣብ ኤርትራ ብዕቱብ ዝስርሓሉ ዘሎ ከም ዝኾነ ገሊጻ። ኣብዚ እዋን እዚ ግን ፊስቱላ ንምክልኻል ዓብዪ ቆላሕታን ሓያል ጻዕርን ተዋሂብዎ ይስርሓሉ ኣሎ። ገለ ካብቲ ዝተወስደን ዝውሰድ ዘሎ ስጉምትታት ንምጥቃስ፣ መጸበይ ሓራሳት ኣብ ኩለን ትካላት ጥዕና ምውዳድ፣ ኣብ ሆስፒታላት ህጹጽ መጥባሕቲ ኣብ ግዜ ወሊድ ድሉው ምግባር፣ መደብ ኣረሓሒቕካ ምውላድ፣ ደቂ ኣንስትዮ ዕድል ትምህርቲ ከም ዝረኽባን ወነንቲ ገዛእ ርእሰን ከም ዝኾናን ምግባር እዩ። ኣወሃሃዲት ትካላት ሕቡራት ሃገራት ኣብ ኤርትራ ሚስ ሱዛን ንጎንጊ ብግደኣ፣ ኣብ ዓለም መዓልታዊ ልዕሊ 800 ኣዴታት ምስ ሕርሲ ብዝተኣሳሰር ጥዕናዊ ጸገማት ከም ዝሞታ ብምሕባር፣ ኣብ ግዜ ሕርሲ ካብ ዝኽሰት ጥዕናዊ ጸገማት እቲ ዝበርትዐ መጉዳእቲ ፊስቱላ ስለ ዝኾነ፣ ሕቡራት ሃገራት ኣብ ውሽጢ 10 ዓመታት ንምጥፍኡ ኣብ ዝሓለፈ ዓመት ንዝኣተዎ ቃል ንምትግባር፣ ሃገራት በብወገነን ተበግሶ ክወስዳ ኣዘኻኺራ። Last year, United Nations member states made a call in the 2018 United Nations resolution on ending fistula, in which they committed to eradicating the condition within a decade. ፕሬዚደንት ሃማደእ ወይዘሮ ተኽኣ ተስፋሚካኤል ድማ፣ እቲ ጉዳይ ንሚኒስትሪ ጥዕና ጥራይ ዝምልከት ስለ ዘይኮነ፣ ሃማደእ ምስ መሻርኽቱ ብምትሕብባር ናይ ባህሪ ለውጢ ንምምጻእ ይሰርሕ ከም ዘሎ ኣረዲኣ። ሃማደእ ግብራዊ ዝኾነ ስጉምትታት ምስ መሻርኽቱ ክንሰርሕ ጸኒሕና ኢና። ብፍላይ ከኣ ነቲ ዝረአ ዘሎ ተርእዮታት ንምንካይ ጥራይ ዘይኮነ፣ ንምዕጋቱ ጠንቅታት ዝኾኑ ራሕቂ ናይ ሆስፒታላት፣ ካልእ ካልእ ዘጋጥመን ደቂ ኣንስትዮ ኣብ ርሑቕ ገጠራትና ስለ ዘለዋ፣ ንኣብ ደገ ኣብ ዲያስፖራ ዘለዋ ደቂ ኣንስትዮ ብምውዳብ፣ ልክዕ ከምቲ ካልእ መሰልጠኒ ማእከላት መጽንሒ ነብሰ ጾራት ኣብ ምህናጽ ማሕበር እጃሙ ገብር ኣሎ፣ ዘሎ ዓቕሚ ሰብ ብምውህሃድ ማለት እዩ። ኣብቲ ካልእ እውን ብዓቕምና እተን በዚ ሕማም እዚ ወይ በዚ ጠንቂ ናይ ፊስቱላ ብዝተፈላለየ መበገሲኡ ጸገም ዝፈጥረለን ዘሎ ኣፍረይቲ ዜጋታት ክኾና ምእንትን ምስ መሻርኽትና ብምትሕብባር ክወስድኦ ዝግበአን ሞያዊ ስልጠናታት ወሲደን እውን ኣፍረይቲ ዜጋታት ክኾና፣ እቲ ክግበር ዝከኣል ቁጠባዊ ዕብየት ደቂ ኣንስትዮ ከምቲ ንኻልኦት ዝርከብ ረብሓታት ሰት እውን ተረባሕቲ ክኾና ምእንቲ ኣፍረይቲ ዜጋታት ክኾና ሃገር ኣብ ምህናጽ እውን እጃመን ከበርክታ ምእንቲ እቲ ማሕበር እውን ካብቲ ቆላሕታ ገይሩ ዝሰርሓሉ ነጥቢ እዩ ማለት እዩ። ኣብቲ ካብ ፊስቱላ ዝተፈወሳ ኣዴታት ቃለ ምስክርነት ዝሃባሉ ኣጋጣሚ፣ ኣብ ምእላይ ግዳያት ፊስቱላ ኣበርክቶ ንዝገበሩ ዶክተር ሃብተ ሃይለ መለኮት፣ ዶክተር ዳዊት ሰረቐን ሲስተር ይርጋኣለም ይስሃቅን ሽልማት ተዓዲሉ። 2010 ወርሒ 6 ኦፐሬሽን ገይረ ዝዓዲ። ድሕሪ ክልተ ወርሒ ሓውየ ንገዛይ ተመሊሰ። ስንክልቲ ኣይኮንኩን፣ ኣልሓምዱሊላህ ረብል ዓለሚን። ዓይኒ ኣለኒ፣ ክልተ ዓይኒ፣ ክልተ እግሪ፣ ክልተ ኢድ ኣለኒ። ግን ብሰንኪ ፌስቱላ ካብ ቤተሰብ ኢለ ካብ ዝኾነ ማሕበር ወፂኤ፣ ሰራሕተኛ መንግስቲ ነይረ፣ ካብ ስራሕ ወፂኤ ማለቱ። ሕጂ ግን ኣልሓምዱሊላህ ረብል ዓለሚን ሎሚ ዘይተፀበኽዎ ኣብ ቤተሰብ ተሓዊሰ፣ ኣብ ኩላና ኣብ ምሉእ ሃገር ተሓዊሰ ማለቱ። ኣልሓምዱሊላህ ረብል ዓለሚን የቐነለይ ከዓ። ኣብ መወዳእታ ኣብ ቀጽሪ ማእከል ክንክን ግዳያት ፊስቱላ ፈልሲ ናይ ምትካል መደብ ተሰላሲሉ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ናቕፋ ምምሕዳር ከባቢ በያን ካብ 26 ጉንበት ዝጀመረን ብቐጻሊ ዝወቅዕ ዘሎ ዝናብ ዘስዓቦ ሓያል ውሕጅ ኣብ ገማግም ሩባ በያን ክለምዕ ኣብ ልዕሊ ዝጸንሐ ጀራዲን ከቢድ ዕንወት ከም ዘውረደ ወኪል ኤሪና ሓቢሩ። መሰረት ሓበሬታ ምምሕዳር እቲ ንኡስ ዞባ፣ በቲ ሓደጋ ኣብ ጽቡቕ ደረጃ በጺሑ ዝነበረ ኣሕምልትን ፍረታትን ከምኡ እውን መእለዪ ውሕጅ ብኸቢድ ከም እተሃስየ ተፈሊጡ። ብፍላይ ብሩባ በያን ዝወረደ ብርቱዕ ውሕጅ 50 ጤለ በጊዕ፣ ኣርባዕተ ግማልን ሰለስተ ሞተር ማይን ክወስድ እንከሎ፣ ኣብ 30 ሄክታር ጀራዲን ጉድኣት ከም ዘውረደ እቲ ዝበጽሓና ሓበሬታ ብተወሳኺ ገሊጹ። ብዘይካዚ 10 ኪሎ ሜትር ካብ መስመር ናቕፋ ኣፍዓበት ብውሕጅ ክበላሾ እንከሎ፣ ኣብ ገለ ቦታታት እውን ቢንቶታት ከም ተደፍነ ተሓቢሩ። ሓረስቶት ኣብ ዝሃብዎ ሓበሬታ፣ ኣብ ልዕሊ ጀራዲን ወሪዱ ዘሎ ጉድኣት ልዕሊ ዓቕሞም ስለ ዝኾነ፣ ንምጽጋኑ ናይ ማሽነሪ ሓገዝ ክግበረሎም ሓቲቶም። እዚ ከምዚ ኢሉ እንከሎ፣ ነበርቲ ከተማ ናቕፋ ከባብያዊ ጽሬት ብምውሓስ፣ ምስ ምምጻእ ክራማት ክኽሰት ዝኽእል ሕማም ዓሶ ንምክልኻል ወፈራታት የካይዱ ኣለዉ። እቲ ብምውሃድ ተምሃሮ፣ ሰራሕተኛታት ትካላት መንግስቲ፣ ሰራዊትን ካልኦት ነበርትን ዝሰላሰል ዘሎ መደብ፣ ምድፋን ጎዳጉዲ፣ ምቅጻል ጓሓፍን ምእላይ ቆጥቋጥን ዘጠቓለለ እዩ። ዕላማ እቲ ብኣላይነት ሚኒስትሪ ጥዕና ዝካየድ ዘሎ ወፈራ፣ ብርስሓት ካብ ዝመጹ ሕማማት ብሓፈሻ ዓሶ ድማ ብፍላይ ንምክልኻል ከም ዝኾነን ብቐጻልነት ንምትግባሩ መደብ ከም ዘለዎምን ነበርቲ ገሊጾም። ኣብ ንኡስ ዞባ ላዕላይ ጋሽ ኣብ መንጎ ሓራምዝን ነበርትን ብሰንኪ ዝፍጠር ዝነበረ ግጭት ቁጽሪ ሓራምዝ ክንኪ ጸኒሑ። ነዚ ብምግንዛብ ሓራምዝ ዝንቀሳቐሰሉ ክሊ ሳላ ዝተኸለለን ንቕሓት ነበርቲ ስለ ዝበረኸን ቁጽሪ ሓራምዝ ይስን ኣሎ። ብዛዕባ እዚ ወኪል ኤሪና ቴድሮስ ኣፈወርቂ ዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ቁጽሪ ናይቶም ኣብ ክሊ ሓራምዝ ብሓፈሻ ኣብ ንኡስ ዞባ ላዕላይ ጋሽ ድማ ብፍላይ ዝንቀሳቐሱ ሓራምዝ እናወሰኸ ይኸይድ ከም ዘሎ ነበርትን ሰብ ሞያ ሕርሻን ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣቐዲሙ ኣብ መንጎ ሓራምዝን ነበርትን ብሰንኪ ዝፍጠር ዝነበረ ግጭት፣ ሓራምዝ ኣብ ውሱን ከባቢታት ጥራይ ይንቀሳቐሱ ከም ዝነበሩ ብምጥቃስ፣ ምስ ምኽላል ክሊ ሓራምዝን ምዕባይ ንቕሓት ሕብረተሰብን ግና፣ እቲ ዝረአ ዝነበረ ግጭት ስለ ዝነከየ፣ ቁጽሪ ሓራምዝ ይስስን ከም ዘሎ ገሊጾም። ንምንቅስቓስ ዘሸግረን የለን። እቲ ህዝቢ እውን ናጻ ስለ ዝኾነ ካብ ሕርሻ ንሰን ዝንቀሳቐሳሉ ጸገም ዝበሃል የብለኒ። ጸገመን ናይ ማይ ጥራይ እያ ትረአ ዘላ። ብርክት ዝበለ ቁጽሪ ዝሓዘ ጉጅለታት ሓራምዝ ምርኣይ ንቡር እናኾነ ይመጽእ ከም ዘሎ ዝጠቐሱ ነበርቲ ኣውጋሮ፣ ሓራምዝ ጥራይ ዝንቀሳቐሳሉ ክሊ ብምምስራቱ ቀሲነን ክነብራ ዕድል ከም ዝተፈጥረለን ብምሕባር፣ ምንጭታት ዝስተ ማይ ክወሓሰለን ኣዘኻኺሮም። ኣባል ሓለዋ ኣግራብን እንስሳታት ዘገዳምን ንኡስ ዞባ ላዕላይ ጋሽ ኣቶ ኣሚነ ሕድሪ ማርያንን ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ማእከለ ቀለታን ብወገኖም፣ እቲ ኣብ ቁጽሪ ሓራምዝ ዝረአ ዘሎ ምስሳን ሳላቲ ብቐጻሊ ዝካየድ ጎስጓሳትን ኣስተምህሮታትን ንቕሓት ሕብረተሰብ ብምብራኹ፣ ከምኡ እውን ክሊ ሓራምዝ ብምኽላሉ ከም ዝኾነ ብምግላጽ፣ ሽግር ዝስተ ማይ፣ ምጥሓስ ክሊ ሓራምዝ ብሓረስቶትን ጓሶትን፣ ምድኳን ደንበታትን ብርሰት ኣግራብን ንህላወ ሓራምዝ ብኣሉታ ካብ ዝጸልዉ ተርእዮታት ብምዃኖም ቆላሕታ ክግበረሎም ኣተሓሳሲቦም። ብዝሐን እንተኾይነን ልዕሊ ዝኾነ ነገር ኣብ ግዜ ዘለዎ ጣዕሚ ዘለዎ ቦታ ክነብራ እንተኾይነን ልዕሊ 46 ብተይ ዝወለዳሉ ሰዓት ኣሎ። ኣብ ንኡስ ዞባ ድባርዋ ብምኽንያት 20 ሰነ መዓልቲ ሰማእታት ኤርትራ መቓብር ሓርበኛታት ወፈራታት ማእቶት ይካየድ ኣሎ። እቲ ነበርቲ 10 ምምሕዳራት ከባቢ ዝሳተፍሉ ዘለዉ ስራሕ ምጽጋን፣ ምንዳቕ፣ ከምኡውን ምግራብን ምኹስኳስን ከም ዘጠቓልል ወኪል ኤሪና ሓቢሩ። ኣብቲ ክሳብ 20 ሰነ ዝቕጽል ዕማም ነበርቲ ምምሕዳራት ከባቢ መረብ፣ ገዛ ላምዛ፣ ምስላም፣ ዓዲ ገዳ፣ ዓዲ ለጎ፣ ዓዲ ብዝሓንስ፣ ዓዲ ኩብሎ፣ ተራ እምኒ፣ ተማጀላንን ሸከትን ይሳተፉ ኣለዉ። ነቲ ስራሕ ንምስላጥ ህዝቢ ኣብ ርእሲ እቲ ብጉልበት ዝገብሮ ዘሎ ኣበርክቶ 22,000 ከም ዘዋጽአ እቲ ዝበጽሓና ሓበሬታ የረድእ። ኣብ ኣቦ ንኡስ ዞባ ደቡብ ደንካልያ ከም ውጽኢት ዝካየድ ጎስጓሳት ኣብ ትካል ጥዕና ናይ ዝሓርሳ ኣዴታት ቁጽሪ ዕቤት ከም ዘመዝገበ ሞያውያን ሓቢሮም። ኣባል መደበር ጥዕና ኣቦ መንእሰይ ሄሮ ኣሕመድ ንኤሪና ኣብ ዝሃቦ ሓበሬታ፣ ኣፍልጦ ህዝቢ ኣብ ጥዕና ንምስፋሕን ተጠቃምነቱን ንምዕዛዝን ኣብታ መደበርን ካብኣ ወጻኢ እናተንቀሳቐሱን ዘካየድዎ ጎስጓሳት ኣብ ነበርቲ ናይ ባህሪ ለውጢ የምጽእ ከም ዘሎ፣ ሰሙናዊ ዝካየድ ወፈራታት ማእቶት ድማ ምግታእ ሕማማት ዓቢ ኣስተዋጽኦ ይገብር ከም ዘሎ ኣብሪሁ። ነብሰ ጾራት ጥዕነአን ተዋሒሱ ጥዑይ ዕሸል ንክገላገላ ቅድምን ድሕርን ሕርሲ ሕክምናዊ ክትትል ከዘውትራ ንዝወሃበን ሙያዊ ምኽሪ ብግብሪ ከተግብርኦ ከም ዝረኣያ ብምጥቃስ፣ ኣብዚ ዓመት ኣብታ ትካል ናይ ዝሓረሳ ቁጽሪ ምስ ናይ ዝሓለፈ ዓመት ክነጻጸር እንከሎ ናይ 180 ሚእታዊት ዕቤት ከም ዝረኣየ ገሊጹ። መንእሰይ ሄሮ ኣብ መወዳእታ ህዝቢ ኣማዕቢልዎ ዘሎ ልዑል ተጠቃምነት ኣብታ መደበር ክቕጽሎ ብምልባው፣ ንህጻናት ዝወሃብ ክታበት ኣገዳስነቱ ርዱእ ስለ ዝኾነ ደቆም ብስሩዕ ከኽትቡ ኣዘኻኺሩ። ተጠቀምቲ ብዝሃብዎ ርእይቶ፣ ቅድሚ ምህናጽ እታ መደበር ኣገልግሎት ጥዕና ብሓፈሻ ኣገልግሎት ሕርሲ ድማ ብፍላይ ንምርካብ ናብ ዓሰብ ክኸዱ ይግደዱ ስለ ዝነበሩ፣ ንዘይተደልየ ሃልክን ወጻኢታትን ይቃልዑ ምንባሮም ብምግላጽ፣ ኣብዚ ግዜ እዚ ግን ብቐረባ መሰረታዊ ጥዕናዊ ኣገልግሎት ክረኽቡ ከም ዝበቕዑ ኣረጋጊጾም። መደበር ጥዕና ኣቦ ኣገልግሎት ክንክን ቅድምን ድሕርን ሕርሲ፣ ክታበት፣ ከምኡውን ወለንታዊ ምኽርን ማዕዳን እትህብ ኮይና፣ ኣብ ምምሕዳራት ከባቢ ሓርሲለን ኣቦ ክሊማን ዝርከባ ዓድታት ኣቦ፣ ሓርሲለ፣ ክሌማ፣ ዓስቦል፣ ዓስዒታ፣ መርገብላ፣ ባድላ ዔላ፣ ዕዩሉ፣ ጋውራን እንዳ ዓለን ተገልግል። ኤርትራውያን ነበርቲ ካናዳ ልዕሊ 11,000 ዶላር ካናዳን ልዕሊ 4,000 ዶላር ኣሜሪካን መሰሰኒ ማዕከን ሕድሪ ሰማእታት ወፍዮም። መሰረት ሓበሬታ ሚኒስትሪ ዕዮን ማሕበራዊ ድሕነትን፣ መድኃኔ ዓለም ኦርቶዶክስ ተዋህዶ ቤተ ክርስቲያን ኤርትራ ኣብ ከተማ ቶሮንቶ 8,096 ዶላር ካናዳ፣ ኤርትራውያን ተቐማጦ ከተማ ሬጃይናን ከባቢኣን 4,320 ዶላር ኣሜሪካ፣ ኤርትራውያን ተቐማጦ ከተማ ኤድመንተን ድማ 3,118 ዶላር ካናዳ ኣበርኪቶም። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ዜና ወጻኢ። ሓይልታት ምክልኻል ስዑድያ ብዕጡቓት ሓይልታት ሑቲ ናይ የመን ዝተኻየደ ፈተነ መጥቃዕቲ ሰብ ኣልቦ ነፈርቲ ከም ዘበርዓኑ ንኣፈኛ እቲ ሰራዊት ብምጥቃስ ማዕከናት ዜና ብ11 ሰነ ኣቃሊሐን። እቲ ኣፈኛ መግለጺኡ እቲ መጥቃዕቲ ንከተማ ካሚስ ምሽጥ ዕላማ ዝገበረ ምንባሩ ካብ ምጥቃስ ሓሊፉ ዝሃቦ ተወሳኺ ሓበሬታ የልቦን። ዕጡቕ ሚሊሻ ሑቲ ናይ የመን ኣብ ልዕሊ ከተማታት ስዑድያ መጥቃዕቲ ክፍጽም እዚ ናይ ፈለማ ከም ዘይኮነ፣ እንተኾነ ግን ብሓይልታት ምክልኻል ስዑድያ ክብርዕን ምጽንሑ ጸብጻባት የነጽሩ። ኢራን ነቲ ዕጡቕ ሓይሊ ናይ ኣጽዋር ደገፍ ብምግባር ኣንጻራ ዘቕንዕ መጥቃዕትታት ተካይድ ከም ዘላ እትኸስስ ስዑድያ ኣብ ልዕሊኣ ኣህጉራዊ ስጉምቲ ክውሰድ ክትጽውዕ ጸኒሓ እያ። እቲ መጥቃዕትታት ኢራን ኣብ ዞባ ማእከላይ ምብራቕ ንእትኽተሎ ዘላ ኣዕናዊ ፖሊሲታት ዘጉልሕ ምዃኑ እያ ስዑድያ ብተደጋጋሚ ክትከስስ ጸኒሓ። እንተኾነ ግን ኢራን ነዚ ብስዑድያ ዝቐርበላ ክሲ ብተደጋጋሚ ክትነጽጎ ጸኒሓ እያ። እስራኤል ኣብ ደቡባዊ ሸነኽ ሶርያ ንዘካየደቶ መጥቃዕቲ ሚሳይል ከም ዘበርዓነ ሓይልታት ምክልኻል ኣየር ሶርያ ንዘውፅኦ መግለጺ ምጥቃስ ወግዓዊት መደበር ቴሌቪዥን እታ ሃገር ብ12 ሰነ ኣቃሊሓ። እቲ መጥቃዕቲ ንሮራታት ተል ኣልሓራ ዒላማ ዝገበረ ምንባሩ ሰብ መዚ ሶርያ ሓቢሮም። እስራኤል ድሕሪ እቲ ዝበርዓነ ናይ ሚሳይል መጥቃዕቲ ኣብ ልዕሊ ኣብቲ ከባቢ ዝነበረ ናይ ራዳር መቆጻጸሪ ማእከላት ኤሌክትሮኒካዊ መጥቃዕቲ ምክያድ ካብ ስራሕ ወጻኢ ክትገብሮ ፈተነታት ከም ዘካየደት እውን እቶም ሰብ መዚ ገሊጾም። ተል ኣልሓራ ሮራታት ጎላን ዝጥመት ስትራቴጂካዊ ከባቢታት ምዃኑ ዝሕብሩ ጸብጻባት፣ እስራኤል ጸጥታ እቲ ምስ መሬታዊ ግዝኣታት ዝጸንበረቶ ሮራታት ጎላን ከተረጋግጽ እንተኾይና ልዑል ኣገዳስነት ከም ዘለዎ የረድኡ። እስራኤል ተቖጻጺራቶ ንጸንሐት ሮራታት ጎላን ናብ መሬታዊ ግዝኣታ ብምንጽንባራ ምስ ሶርያ ኣብ ቀጻሊ ግጭት ከእትዋ ከም ዝኽእል እዮም ምስቲ ዞባ ቅርበት ዘለዎም ተንተንቲ ክገልጹ ጸኒሖም። ኮሚሽን ኤውሮጳዊ ሕብረት ብዛዕባ ምውጻእ ብሪጣንያ ካብ ኤውሮጳዊ ሕብረት ኣብ መንጎ ክልቲኦም ወገናት ዝተበጽሐ ስምምዕ ምስ ምምዛዝ ሓድሽ ቀዳማይ ሚኒስተር ኣብ ብሪጣንያ ከም ዘይቅየር ብ11 ሰነ ኣፍሊጡ። ኮሚሽን ኤውሮጳዊ ሕብረት ነዚ መግለጺ እዚ ዘውጽእ ዘሎ ንቀዳመይቲ ሚኒስተር ቴሬዛ ሜይ ብምትካእ መራሒ መንግስቲ ብሪጣንያ ኮይኑ ክምረጽ ልዑል ተኽእሎታት ከም ዘለዎ ዝንገረሉ ቦሪስ ጆንሰን፣ ኤውሮጳዊ ሕብረት ዝተመሓየሸ ስምምዕ ምስ ዘይገብር ሃገሩ ኣብ እዋን ምፍልላይ ክትከፍሎ ዝግብኣ 39 ቢልዮን ዩሮ ከም ዘይትኸፍል ክገብር ምዃኑ ድሕሪ ምሕባሩ እዩ። ኣፈኛ ኮሚሽን ኤውሮጳዊ ሕብረት ኣብ መግለጺኡ፣ እቲ ኣብ ባይታ ተቐሪቡ ዘሎ ስምምዕ ብኹለን ኣባል ሃገራት እቲ ሕብረት ተቐባልነት ዝረኸበን ብተኸታታሊ ዝተዘተየሉን ከም ዝኾነ ብምንጻር፣ ምስ ምምዛዝ ሓድሽ መራሒ መንግስቲ ከም ዘይቅየር ኣስሚሩሉ። ጀርመንን ፈረንሳ ብወገነን ንምውጻእ ብሪጣንያ ካብ ኤውሮጳዊ ሕብረት ብዝምልከት ሓድሽ ዝርርብ ከም ዘይካየድ በብወገነን ኣብ ዘውጽኦ መግለጺ ኣነጺረን ኣለዋ። በዚ ድማ ንቦሪስ ጆንሰን ወሲኽካ ንቀዳመይቲ ሚኒስተር ሜይ ንምትካእ ዝወዳደሩ ዘለዉ ኣባላት ዓቀባዊ ሰልፊ ብሪጣንያ ብስምምዕ ዝተደገፈ ምውጻእ ብሪጣንያ ካብ ኣባልነት ኤውሮጳዊ ሕብረት ከረጋግጹ ከሸግሮም ምዃኑ ብኣግኡ ንጹር ኮይኑ ከም ዘሎ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ውሽጢ ነጻን ኣብ ዝተዛዚሙ ኣሎ። ስለምክትታልኩም ነመስግን። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ምኽንያት 24 ግንቦት መዓልቲ ናጽነት ንሰለስተ ስናብቲ ኣብ መንደፈራ ብፌደሬሽን ኣትሌቲክስ ናይቲ ንኡስ ዞባ ብክልቲኡ ጾታ ክካየድ ዝቐነየ ስፖርታዊ ውድድራት 9 ሰነ ብውዕውዕ መንፈስ ተዛዚሙ። ኣብቲ ክካየድ ዝቐነየ ውድድራት ከዓ ዕዉታት እዞም ዝስዕቡ እዮም። ኣብ ናይ 100 ሜትሮ ደቂ ኣንስትዮ ቀዳመይቲ ለተ ንጉስ ሃብቱ፣ ካልኣይቲ ሳሮን ኪዳነ፣ ሳልሰይቲ ሰናይት ሰለሙን። ኣብ ናይ 100 ሜትሮ ደቂ ተባዕትዮ ቀዳማይ ኣደም ጃምዕ፣ ካልኣይ ስዒድ ኣብርሃም፣ ሳልሳይ መሓሪ ገብረ ብርሃን። ኣብ ናይ 200 ሜትሮ ደቂ ኣንስትዮ ቀዳመይቲ ሰናይት ሰለሙን፣ ካልኣይቲ መርሃዊት ሰለሙን፣ ሳልሰይቲ ሰላም ፍስሃጽዮን። ካብ ደቂ ተባዕትዮ 200 ሜትሮ ቀዳማይ መሓሪ ገብረ ኪዳን፣ ካልኣይ ኣቤል ዳዊት፣ ሳልሳይ ዳዊት ግርማይ። ካብ ደቂ ተባዕትዮ 400 ሜትሮ ቀዳማይ ሳይሞን ኣስመሮም፣ ካልኣይ ናትናኤል ጸጋይ፣ ሳልሳይ ኣማን መሓመድ። ካብ ደቂ ኣንስትዮ 400 ሜትሮ ቀዳመይቲ ሳሮን ኪዳነ፣ ካልኣይቲ ለተ ንጉስ ሃብተ፣ ሳልሰይቲ ኤልሳ ሕሉፍ። ካብ ደቂ ተባዕትዮ 800 ሜትሮ ቀዳማይ ሮቤል ተስፊት፣ ካልኣይ ዳዊት ግርማይ፣ ሳልሳይ ኣሕመድ ዓብደልቃድር። ካብ ደቂ ኣንስትዮ 800 ሜትሮ ቀዳመይቲ መርሃዊት ሰለሙን፣ ካልኣይቲ ቤትኤል ሰይፉ፣ ሳልሰይቲ ሰላም ፍስሃጽዮን። ካብ ደቂ ተባዕትዮ 1500 ሜትሮ ቀዳማይ ኣቤል ዳዊት፣ ካልኣይ ተስፎም ሕድራይ፣ ሳልሳይ ናብዮም ገብረ ማርያም። ካብ ደቂ ኣንስትዮ 1500 ቀዳመይቲ ሰናይት ሰለሙን፣ ካልኣይቲ ትርሓስ ተኽለ ዮሃንስ፣ ሳልሰይቲ ሮዳ ሮዳስ መርሃጽዮን። ካብ ደቂ ተባዕትዮ 3000 ሜትሮ ቀዳማይ ስምኦን ኣስመሮም፣ ካልኣይ ናትናኤል ጸጋይ፣ ሳልሳይ ምሕረተኣብ ኣማኑኤል። ካብ ደቂ ኣንስትዮ 3000 ሜትሮ ቀዳመይቲ ቅሳነት ወልዳይ፣ ካልኣይቲ ሳሮን ሃይለስላሴ፣ ሳልሰይቲ የሩሳሌም ገብረ ኢየሱስ። ካብ ደቂ ተባዕትዮ 5000 ሜትሮ ቀዳማይ ሮቤል ተስፊት፣ ካልኣይ ኣቤል ዳዊት፣ ሳልሳይ ተስፎም ሕድራይ። ካብ ደቂ ኣንስትዮ 5000 ሜትሮ ቀዳመይቲ ሰላም ፍስሃጽዮን፣ ካልኣይቲ ሰናይት ሰለሙን፣ ሳልሰይቲ ፍትሓዊት ገብረ ንጉስ ብምዃን ተዓዊቶም። ዕዉታት ኣትለታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ተቐቢሎም። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።